መንግስቲ እስራኤል ሎማዓንቲ ዓብዪ መግለፂ ሂበሎ ማለት እዩ። ኣብዚ ዝሃቦ መግለፂታት ድማ ብዙሓት ዘረባታት ኣልዒሉ ነይሩ። ካብቶም ዘልዕሎም ሓደ ድማ ብዛዕባ ኢራን እዩ። ኢራን ትገብሮ ዘላ ውግእ ማለት እዩ ዘይሕጋውን ወይ ደሞ ፍቁድን ዘይኮነን ዝተወገዘን እዩ ክብል ድማ እዩ ተዛሪቡ ዘሎ። እዚ ነገር እዚ ውግእ እውን ክቅፅል እዩ እምበር ኣይቋረፅን። እስራኤል ደው ዝትለሉ ምክንያት የብልና ናብ ማንም ዘረባ ወይ ደሞ ናብ ማንም ዕርቂ ሰሚዓ ትጓዓዘሉ ነገር የለን ክብል ድማ እዩ ገሊፁ ዘሎ። እሱ ብምግባር ግን ኢራን ዓብዪ ጥቃዓት ፈፂማ ነይራ እስራኤል ማለት እዩ። ሰንደማ ላብ ክልተ ሺፕ ዝኾና እውን ኣቃፂላ ነይራ ናይ መርካዊ ባሕሪ ሓይሪ ናይ ኣሜሪካን እሱ ጥራይ ይኾነን እታ ሓንቲ ኣየር እውን ድሮን ክተውዳቃ ኽኢላ ኣላ ኤ15 ዝተባሃለት ወይ ደሞ ኤ15 ዝተባሃለት ናይ ኣየር ጦር ዝነበረት ሓያል ክትወድቕ ዘይከኣለት እውን ኢራን ንመጀመርታ ግዜ እያ ክተውዳቃ ኽኢላ ኣላ። እዚ ብምግባር ድማ ብዙሓት ዘቆጥዕን ትራምፕን ዝተፈላለዩ ከቆጥዕን ክኢሉ ኣሎ። ኣብቲ ትራምፕ ክህቦ ዝኸኣለ መግለፂታት ድማ ሂወተይ ኣብ ኣስጋኢ ኩነታት እዩ ዘሎ። እዚ ብምግባር ግን ብዙሓት ሰባት ለኣየ ክቆትሉን ይፅዕሩ ኣለው። እዚ ግን ንድሕሪት ክመልሰኒ ወይ ደሞ ደው ከብለኒ ከምዘይ ክእል ድማ ክሕብር ይፈቱ ክብል ድማ ገሊፁ። ትራምፕ ክዛረቦ ዝወዓለ ብዙሕ ዘረባታት ድማ ነይሩ። እሱ ድማ ናይ ብዙሕ ሚልዮናት ወይ ደሞ ቢልዮናት ዝኸውን ገንዘባት እውን ከም ዝኸሰረት እስራኤል እውን ክሕብር ውዒሉ ካብ 119 እስካብ 200 ዝኣክል ቢልዮን ዶላር ኣብ መሳርያ ብምውዓል እስካዕ ኸዚ ላብ ኪሳራ ከም ዘሎ እዩ እውን ገሊፁ ዘሎ ማለት እዩ። እዚ ኣብ ቢልዮናት ኪሳራ ዝወዓለ ኢራን ክተኽስረና ዝኸኣለት ምክንያት እዚ ነዳጅ ዳሕራይ ግን ክንጥቀመሉ ወይ ደሞ ፍትሒ ክንቦ ምዃንና ብኡ ክንተሓዘስብ ምዃንና እውን ከፍልጥ ይፈቱ ክብል ድማ እዩ ተዛሪቡ። ኢራን እቲ ትዛረቦ ዘላ ካሕሳ ክትውንን እቲ ባሕሪ ሆርሞዝ እውን ክኸፍተልኩም እንተኮይነ እቲ ሕግታተይ ክትኽብሮ ኣለኩም ክትል እያ ደሞ ተዛሪባ። ሱጥራ ይኾናን ንመርከብ ብምሉኡ ብናይ ባሕሪ ሆርሞዝ ዝሓልፋ እንድሕር ግብሪ ዘይኸፈላ ዝሓልፋ ተኮይነን ብድሮናተይ ወይ ደሞ ብሚሳይላተይ ገይረ ክውዕን ብማል ድማ እያ ኣጠንቂቓ ዘላ። ብናይ ምንም ይኹን ዓይነት ፍቃድ ብናይ ፍቃድ ዘይብለን ሕጋዊ ወረቐት እዚ ባሕሪ እዚ ክሓልፋ ዝተገነያ ሓላፍነት ባዕለን ይወስዳ ኣለዋ ዝበፅሕን ጥቅዓት ድማ ክብል እያ ተዛሪባ ነይራ ማለት እዩ። እዘን ብዙሓት ሺፓት ደሞ ከም ኩዌትን ዝተፈላለያ ብዙሓት ናይ ኣውሮፓ ሃገራት እውን ካብኡ ከጓዓዕዛ ዝነበራ ነዳጅ ማለት እዩ ደው ከብላ ከም ዝኸኣላ እውን ዓቕሚ ከም ዘይብለን እውን እስካዕ ኸዚ ተሓቢሩ ዘሎ። እተን መራክብ ካብ ላብ 3000 በፂሐን ኣለዋ። እስካዕ ኸዚ ምንም ዓይነት ናይ ኢኮኖሚ ወይ ደሞ ምንም ዓይነት ናይ ነዳጅ ነገር ኣይተለቐቕን። እዚ ብምግባር ድማ ዓብዪ ቁሳቁስን እውን ቁላውን ክሕልፍ ኽኢሉ ኣሎ ክብል ድማ ትራምፕ እዩ ገሊፁ ነይሩ። ኣብዚ ኸዚ ኣስጊና ዘሎ ግን እቲ ድሕንነት ናይ ዓደን ድሕንነተይን እዩ ክብል ድማ እዩ ገሊፁ ዘሎ። እዚ ብዙሕ ታርጌት ዝገብርኑ ዘለዉ ሰባት ለኣየ ኣብ ሓደጋን ከብፅሕኒ ኽኢሉ ኣሎ። እዚ ድማ ብጣዕሚ ኣስጋኢ ክኾን ኽኢሉ ኣሎ። ድሕር ዳ እቲ ኣነ መራሕያ ናይ ኣሜሪካ ተተጎድየ ብዙሕ ጉድኣታት ክበፅሕ ኽእል እዩ ክብል ድማ እዩ ተዛሪቡ። ይኹን ዳ እምበር ኣነ ክወደቐ ይኽእልን ለኣየ ደው ምባልን ምውዳቕን ድማ ዓብዪ ከቢድ ነገር እዩ ክብል እዩ ገሊፁ። ኣብ ህይወተይ ውሽጢ ብዙሕ ፈተና ኣሕሊፈ እየ ስለዚ ዝኒኦ ፈተነ ለኣየ ኣይግድበንን ክሓልፎ እየ ክብል ድማ እዩ ገሊፁ። ብዙሓት መራክብን ናይ ባሕርን ሶልቬሽን ዝነበረን ብዙሕ ክዛረባ ዝወዓላ ደሞ ናይ ኢራን መንግስቲ እዩ። ኢራን መንግስቲ ብሙሉእ እዩ ኸቢዎ ዘሎ። እዚ ኸቢዎ ዘሎ ድማ ናይ ሙሉእ ባሕሪ 100% ተቆፃፂረ እዩ ክብል ዝነበረ ትራምፕ ከም ዝሓዞ እዩ ክገልፅ ዝፈቱ ማለት እዩ። ኣብዚ ነገር እዚ ማለት እዩ ብዙሓት ኢራናውያን ወይ ደሞ ክጥቅዕሉ ዝፀንሑ ብዙሕ ነገር ነይሩ። እሱ ድማ እቲ ናይ ነዳጅ ነገር ክቕንስ ከም ዝኸኣለ ኣብቲ ዓዲ እውን እናተገለፀ ነይሩ። እቲ ጥቕዓት ድማ ብዙሕ ናይ ሚሳይላት እውን ክወፅሖምን እቲ ናይ ሰብ በዝሒ እውን ክቕንስን እዩ ገይርዎ ዘሎ። እስካዕ ኸዚ ላብ 70,000 ዝኾኑ ሰባታት እዮም ሞይቶም ዘለዉ። እዚ ብምግባር ግን መንግስቲ እስራኤል ማለት እዩ ዘለዎም ፅልኢት እውን ክገልፅዎ ኣይኽእሉን። እቲ ዝብልዎ ኣብ ሶሻል ሚድያ ወፂኦም ዘለዉ ሙሉእ ጸሎቶም እውን መንግስቲ እስራኤል እውን ካብ ምድረ ገጽ ክትጠፍእን ናይ እስራኤል ህዝቢ እውን ክጠፍእ እዩ ትምኒትና ክብሉ ድማ እዮም ዝገልፁ። ኣብቲ ዝገልፅዎ ብዙሕ ዘረባታት ክዛረቡ ተለዉ ድማ እቲ ኣብ ህዝብና ዝበፅሕ ዘሎ ግፍዒ ግን ግፍዒ የኾነን እዚ ስቃይ እዩ ክብል ድማ እዮም ገሊፆሞ። እስካዕ ኸዚ እስካብ ላብ 100 በርሚን ዝኾኑ ወይ ደሞ ሓደ በርሚን ማለት እዩ ናብ 100 ሌትሮ ዝግመት ብሓደ ዶላር እናተሸጠ ከም ዝርከብ እዩ ኣብ ኢራን ተሓቢሩ ዘሎ። ምንም ዓይነት ናይ ንግዲ ደገ ወፃኢ ስለ ዘየለ ሓደ በርሚን ብሓደ ዶላር ክንሸጥ ተለና ብጣዕሚ እቲ ዝገርም ይኹል ድማ እዮም ገሊፆም። ዓለም ሙሉእ እናተናወፀት ብነዳጅ እስራኤል ግን በዚሁ ግዜ ብምልዓል ኣብ ኢራን ዘሎ ነገራት ልክረክስ እያ ገይራ ዘላ ክብል ድማ ሓቢሮም። እዚ ብምቁጣዕ ግን መንግስቲ ኢራን ድማ ዓብዪ ብዙሕ ዝኾነ መግለፅታት ክውዒሉ እዩ። እቲ ዘጠንቅቕዎ ዘለዉ ድማ እቶም ኣምባሳደርን ጀነራላት እዮም። እቲ ትገብሮ ኣለኻ ውግእ ደውሉ ክተብሎ እንድሕር ዳ ደው ዘየበልካዮ ግን ዓብዪ ስጉምቲ ክውሰደልካ እዩ ክብል ድማ እዮም
ጠይቆም ዘለው እስካዕ ኸዚ ቀተለ ፍትነት ፈቲኖም ነይሮም ኣብ መንግስቲ እስራኤል ማለት እዩ ብካራ ሒዙ ዝኣተየ ሓደ ሙስሊም ተገኒ ነይሩ ይኹን ዳ እምበር ክትሓዝ ከም ዝኽኣለ እዩ እውን ተገሊጹ ዘሎ ዓብዪ ስጉምቲ እውን ተወሲዱሉ ኣሎ ማለት እዩ ናሎም ማዓንቲ ዜናታትና እዚኦም ይመስሉ ነይሮም ከምዚኦም ዝበሉ ዜናታት ሒዘልኩም ክቐርብ ዕለታዊ ላይክ ሼር ሰብስክራይብ ምግባርኩም ኣይትረስዑ ሰላም ቀኒዩ